ሎሚ ኣብ 20ታት ዘለና መንእስያት ኣመና ኣመና ዕድለኛታት ኢና። ዋይ? ምኽንያቱ ኣብ ቀደም ዓበይቲ ኣሕዋትና ኣብ 20ታት ከለዉ ከምዚ ግበር፣ ከምዚ እንተጌርካ ከምዚ ከጋጥመካ እዩ፣ ከምዚ ግደፍ፣ ኣብ 20ታት እዚ ከምዚ ሓደገኛ ዕድመ እዩ፣ ከምዚ ግበር ኢሎም ዝመኽርዎም ዝነበሩ ሰባት ኣይረኸቡን። ሎሚ ግን ዳርጋ ሳላ ቴክኖሎጂ፣ ሳላቶም ዓበይቲ ኣሕዋትና ዝተጋገዩ ንዓና ከም መምሃራና ኮይኖም፣ ንዓና ከም መርኣያ ንዕኦም እንዳርኣና ስለ ንኸይድ ንሶም ኤግዛምፕል ምኽንያታዊ ኮይኖምና። ሶ ናይ ሎም መደብና ድማ ኣብ 20ታት ተጠንቂቕና ክንገብሮም ዘለና ሰለስተ ነገራት። ሶ ሌትስ ጎ። ቀዳመይቲ፣ ሓንቲ ግዜ ሓንቲ ስቴፕ ኣብ 20ታት እግርኻ ርግጽ ኣቢልካ ዕድሜኻ 20 ምስ ዝኣቱ ክትገብሮም ዘለካ ቀዳመይቲ፣ ኩሉ ግዜ ደድሕሪ ፍልጠት ክትጎይ ኣለካ፣ ኖት ደድሕሪ ደሞዝ ካብ ምኻድ። እንታይ ማለት እዩ? ኩሉ ግዜ 20ታት ክትኣቱ ከለኻ እንታይ ይረኣየካ? ንስድራኻ ክትሕግዝ፣ ንነብስኻ ክትከውን፣ ነብስኻ ክኢልካ ህይወተይ ይኣክል እዩ ክሳብ ትብሎ ንስኻ ስራሕ ክትደሊ ኢኻ ጅምር። ኣብሶሉትሊ ዝበለጸ፣ ኣብሶሉትሊ በይንኻ ኢንዲፐንደንት ምዃን፣ ነብስኻ ምኽኣል፣ ነብስኻ ኮይንካ ድማ ንካልኦት ክትከውን እቲ ዝበለጸ። ግን ኣብ ጎኒ ጎኑ ድማ ፍልጠትካ እንዳወሰካሉ፣ ብፍላይ ሎሚ መንእስያትና ንሕና ከም ኤርትራውያን ከም ሓበሻ መጠን እንታይ ኣለና? ኣደይ ክሕግዝ፣ ኣቦይ ክሕግዝ፣ ስድራ ቤተይ ክሕግዝ ዝበለጸ፣ ካብኡ ዝዓቢ ወላ ሓንቲ ነገር የለን። እዚ ድማ እንታይ እዩ? ምስቲ ሲትዌሽን፣ ምስቲ ኩነታት ናይ ስድራ ቤትና ርኢና ኢና ከምኡ ንብል ዘለና። ግን እቲ ፍልጠት በዚ ገዲፍና ኩሉ ግዜ ደድሕሪ ደሞዝ ትኸይድ እንድሕር ደኣ ኮይንካ ክሃስየካ እዩ። ሓንቲ ግዜ 20ታት ሓሊፍካ 30ታት ምስ ትኣቱ ሪስፖንሲቢሊቲ፣ ሓላፍነት ናይ ነብስኻ፣ ናይ ስድራ ቤትካ፣ ናይ ደቅኻ፣ ናይ ሰበይትኻ ኣመና ብዙሕ እዩ። ንኽትመሃር ድማ ግዜ ዝበሃል ኣይንረክብን ኢና። ሶ ኩሉ ግዜ ኣብ 20ታት ክንኣቱ ከለና ደድሕሪ ፍልጠት ንጉየ። ኮርስ ዘድልየና እንተኾይኑ ኮርስ ንውሰድ። ትምህርቲ ኮሌጅ ክንኣቱ ንኽእል እንተኾይንና ኮሌጅ እንዳተምሃርና በዚ ንስራሕ። ዝኾነ ንዓኻ ዘድልየካ፣ ንዓኻ ስኪልስ ዘዕብየካ ኣብ ሓንቲ ጠጠው ክንብል ከም ዘይብልና። ንስኻ ትምህርቲ ኣይፈተኻዮን ኮርስ ድለ፣ ኮርስ ኣይፈተኻዮን ዝኾነ ስኪልስ ተምሃር። ኩኪን፣ መግቢ ምስራሕ ድዩ፣ ካርፔንተር ድዩ፣ ወይ ድማ ዝኾነ ንዓኻ ደስ ዝብለካ። እሞ ኸዓ ሎሚ ብሰንኪ ናይ ቴክኖሎጂ ኣብ ዩቲዩብ ኩሉ ፍሪ ኣሎ። ንስኻ እንታይ ኢኻ ደሊኻ? ጀስት ሰርች ትብሎ። ከምዚ እንድሕር ደኣ ጌርካ፣ ትራስት ሚ፣ 20ታት ብጽቡቕ እንዳሓሊፍካያ፣ ኣብ 30ታት ክትኣቱ ከለኻ ድማ እቲ ስኪልስ፣ እቲ ልቦናኻ፣ እቲ ኣተሓሳስባኻ ኮምፕሊትሊ ይቕየር። ናቹራሊ ባዕሉ ክመጸካ እዩ ደሞዝ። ክትህወኸሉ ከም ዘይብልካ ኣገዳሲ ኣይኮነን። ዋላ ትምህርቲ ገዲፍካዮ ከለኻ ናቹራሊ ሓንጎል እንድሕር ሃልዩካ ባዕልኻ ክትሰርሕ፣ ባዕልኻ ናትካ ቢዝነስ ወይ ድማ ናትካ ካምፓኒ ክትከፍት ትኽእል ኢኻ። እንተዘይኮይኑ ግን ብናትካ ደሞዝ ምስ ካልኦት ሰባት እናሰራሕካ ደሞዝ ክትረክብ ትኽእል። ዳትስ ዋይ ናቹራሊ ዝኾነ ደሞዝ ብዙሕ ክንገደሰሉ የብልናን። ፈለማ ኣተሓሳስባና ነማዕብል። እቲ ኣተሓሳስባና ምስ ካልኦት ኮይንና ድማ ሓፍ ክንብል ንፈትን። ዳትስ ዋይ ሓንቲ ስቴፕ ኣብ 20ታት ክንኣቱ ከለና ንገብራ ደድሕሪ ፍልጠት እምበር ኩሉ ግዜ ደድሕሪ ደሞዝ ክንከይድ ከም ዘይብልና። ካልኣይቲ፣ ኣብ 20ታት ክትገብሮም ዘለካ ኩሉ ግዜ ደድሕሪ መን ክትኸይድ ኣለካ? ኩሉ ግዜ ኣተሓሳስባኻ ካባኻ ፍሉይ ዝበሉ። ሓንቲ ግዜ ርእይ ምስ ተብሎም ወይ ድማ ክዛረቡ ምስ ሰምዖም፣ ዋው፣ ኣታ እዛ ኣተሓሳስብኡ ደኣ ክንደይ ይጽብቕ እዩ፣ እዚ ልቦንኡ ደኣ ክንደይ ይሰፍሕ እዩ፣ ዋው፣ ኣተሓሳስብኡ ኣመና ደስ ኢሉኒ፣ ዘረብኡ ደስ ኢሉኒ። እሞ ኸዓ ንእሽተይ ከሎ። ሎሚ ብፍላይ እንታይ ኣሎ? ሎሚ ዕድመን ኣተሓሳስባን ብሓደ ኢኻ ትገብሮ። ዕድመኻ ንእሽተይ እንተኾይኑ ዳርጋ ኣተሓሳስብኡ ሕማቕ እዩ ትብሎ። ዓቢ እንተኾይኑ ኸዓ ኣተሓሳስብኡ ዓቢ ጌርካ ኢኻ ትግምቶ። ኣብ 20ታት ከለዉ ክንደይ መንእስያት በላሕቲ ኣለዉ። ክንደይ መንእስያት ንነብሶም ኮይኖም፣ ንሕብረተሰቦም ኮይኖም፣ ንካልእ ሃገር እውን ክኾኑ ዝኽእሉ ኣመና በላሕቲ መንእስያት ኣለዉ። ብፍላይ ድማ ኣብ 20ታት ርእይ ምስ ተብሎ፣ ዋው፣ ኣንታ እዚ ኣተሓሳስባኻስ ከምዚ ናይ ዓቢ ይመስል ይብለካ። ዋይ? ምኽንያቱ ኣተሓሳስባኻ ንኻልኦት ኢንስፓየር ትገብሮም ስለ ዘለኻ። ኩሉ ግዜ ደድሕሪ ኣተሓሳስብኦም ካባኻ ፍሉይ ዝበሉ፣ ካባኻ ንስኻ ዘይትሓስቦ ዝሓስቡ ምስኦም ጥራይ ክትከይድ ክትኽእል ኣለካ። ኦፍ ኮርስ ንሶም ምናልባት እውን ከምዚ ካብኦም ኣተሓሳስብኦም ድሕሪ ዝበሉ ክቕበሉ ኣይክእሉን እዮም። ኣት ዘ ሴም ታይም ምስኦም ክትኸውን፣ ካብኦም ሓሳባት ክትወስድ፣ ዋላ ምስኦም ኣይትኸይድ፣ ካብኦም ሓሳባት ክትወስድ፣ ኩሉ ግዜ ንሶም እንታይ ከም ዝገብሩ ጀስት ከተጽንዕ ክትክእል ኣለካ። ምኽንያቱ ንሶም ኩሉ ግዜ ኣተሓሳስብኦም ፍሉይ እዩ። ንስኻ ትሓስቦ ንሶም ቀደም ንኣሽቱ ከለዉ ዝገደፍዎ፣ ንሶም ሕጂ ዝሓስብዎ ዘለዉ out of the box፣ ካብ ቦክስ ወፂኦም ኣተሓሳስብኦም ንላዕሊ ዝኾነ። That's why ኩሉ ግዜ ምስ ኣተሓሳስብኦም ፍሉይ ዝኾነ ጥራይ ክትከይድ ኣለካ። ካልሰይቲ፣ ንፍርሕኻ ግጠሞ። ኩሉ ግዜ ኣብ 20ታት ክትኣቱ ከለኻ ማንም ሰብ ይግምተካ እዩ፣ ወይ ክትወድቕ ወይ ክትፈሽል፣ ምኽንያቱ ንስኻ ንእሽተይ ስለ ዘለኻ። ግን በዚ ድማ እንታይ ይብለካ? እዚ ዝቆልዓስ ክንደይ ክነፍዕ እዩ፣ እዚ ንእሽተይ ከሎስ ከምዚ ዓይነት ነገራት ገይሩ፣ ንእሽተይ መንእሰይ ከሎ ከምዚ ዓይነት ነገራት ፈቲኑ እምበር ወዲቑ ወይ ድማ ፈሽሉ ዝብለካ ሰብ የለን። እንተ ወዲቕካ ካብኡ ክትስእ ኢኻ፣ ካብኡ ተሲእኻ ድማ ብዙሕ ክትመሃረሉ ኢኻ። እንታይ ጌጋ ጌርካ? ምኽንያቱ እቲ ፍርሕኻ ገጢምካዮ ስለ ዘለኻ ካልኣይ ግዜ ክትመጽእ ከለኻ ኢዚ። ንኣብነት ዩቲዩብ፣ ፌስቡክ። ኣብ ዩቲዩብ ሕጂ ንስኻ ቪድዮ ክተውርድ እንተኾይንካ፣ ትራስት ሚ፣ ህይወተይ ቀይሩኒ እዩ። ካብ ገንዘብ ወጻኢ ህይወተይ ቀይሩኒ፣ ኣተሓሳስባይ ንኸምዕብል። ሕጂ ኣነ ንስኽን ንስኻን ፋሚሊ ኮይናዮ ዘለና፣ ከም ፍሬንድስ ኮይናዮ ዘለና፣ ከምዚ ክኸውን ሓሲበ እውን ኣይፈልጥን እየ። ትራስት ሚ፣ እዚ ዩቲዩብ ከምዚ ኖርማል፣ ግን ኩሉ ግዜ ፖዚቲቭ ነገራት ክትዛረብ ከለኻ እዩ ህይወትካ ክቕይረካ ዝኽእል። ከምዚ ጌራ፣ ከምዚ ጌሮም ዝብል እንተኾይኑ፣ I don't think so። ግን ፖዚቲቭ ሓሳባት ወይ ድማ ዝምህር ነገራት፣ ነቲ ሕብረተሰብ ክቕይር ዝኽእል ነገራት ተምጽእ እንተኾይንካ ወይ ትምህር እንተኾይንካ፣ ህይወትካ ክትቅየር እያ። ከምዚ ኣነ ህይወተይ ተቐይሮ ዘለኹ ወይ ድማ ኣተሓሳስባይ ኮምፕሊትሊ ኣብ ውሽጢ ውሑዳት ዓመታት ዝተቐየረ፣ ንስኻ ወይ ንስኺ እውን ከምኡ ክትኸውን ኢኻ። ስለዚ ኣብ 20ታት ከለና ዝኾነ ንዓና ኩሉ ሰብ ኣይግምተናን እዩ ክንዕወት ወይ ድማ ሓፍ ክንብል። ጀስት እንተ ወዲቕና ሓፍ ክንብል ኢና፣ እንተ ተሪፍና ድማ ክንትስእ ኢና፣ ካብኡ ድማ ገለ ነገራት ክንመሃር ኢና። That's why ኩሉ ግዜ ንፍርሕና ንግጠሞ። ደስ ዝበለካ ነገራት ፈትን፣ ውደቕ፣ ጸገም ዝበሃል የብሉን። ዝኾነ ነገር ፈትን፣ ምኽንያቱ ቅድሚ 30 ምእታውካ ንስኻ ገለ ነገር ሒዝካ ሓፍ ትብል ስለ ዘለኻ፣ ሓንቲ ግዜ 30 ምስ ተሳእኻ ድማ ኣተሓሳስባኻ ናበይ ገጽካ ወይ ድማ እንታይ ዓይነት ነገራት ክትገብር ትደሊ ኣለኻ ትፈልጥ በሊሕ ሰብ ኢኻ።